ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ኣብ መጀመርታ ካብ ኣማዞን ድመጸኒ ንብረት ክንርኢ ኢና፣ ከምኡ ድማ ቀጺልና ኣዝያ ጥዕምቲ ምሳሕ ክንሰርሕ ኢና ማለት እዩ። ኣብ መጨረሽታ ከዓኒ፣ ምዚ ግዜ ቁሪ ድኾነና ውዑይ ድስተ ነገር ክንገብር ኢና ማለት እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነቶም ሓደሽቲ ኣብዚ ቻነል ዝመጻኹም ድማ ሳብስክራይብ ብምግባር ፋሚሊ ናይዛ ቻነል ክትኮኑ ዕድመኩም ማለት እየ። ነቶም ምሳይ ዝጸናሕኩም ድማ ደገፍኩም ሞራልኩም ኣይፈለየኒ እንዳበልኩ ነዛ ቪድዮ ናብ ፈተውትኹም፣ መሓዙትኩም፣ ቤተሰብኩም ሼር እንዳገበርኩም ናብ ብዙሕ ሰብ ክትበጽሕ ግበሩ ኢኹም። ነዚ ቪድዮ ድማኒ ብዙሕ ላይክ ምስ ትህብዎ ዩቱብ ናብ ብዙሕ ሰብ ክሰዶ ይኽእል ማለት እዩ። ብኸምኡ ድማ ቻነልና ክትዓቢ ትኽእል ማለት እያ። ሕጂ እምበኣረይ ክሳብ መጨረሽታ ምሳይ ጸንሑ ኢኹም። መጀመርታ እምበኣረይ ሕጂ ካብ ኣማዞን ኦርደር ዝገበርኩ ንብረት ክንርኢ ኢና። እዚ ናይ ክሽነ ኣቑሑት ማለት እዩ። ንነዊሕ ግዜ ተጸበየ ነይረ። ሕጂ መጺኡ ስለ ዘሎ ኦርደር ገይረ ማለት እዩ። ክትፈትውኦ ተስፋ ገብር። እንተ ደኣ ትግደሳ ማለት ትደልያ ኮንክን ድማ ከምዚ እቲ ሊንክ ናቱ ኣብ ታሕቲ ክገድፈልክን እየ። እዛ መጀመርታ ድኸፍታ ዘለኹ ትሪኣ ዘለኽን ጥርሙዝ ስለ ዝኾነ እዮም ከምዚ ገይሮም ዓሺጎም ድሰድዎ። ብጣዕሚ እዩ ደስ ትብለካ ናይ ኣማዞን ኦርደር ክትገብር ከለኻ ጽቡቕ ገይሮም ጠቓሊሎም ገለ እዩ ድመጸካ። እዚኣ ሕጂ ናይ ዘይቲ መገልበጢ ትኾንና ማለት እዩ። ክልተ ደለዋ፣ ንኽልተ ትገብራ ትኽእል ማለት እዩ። ኣብ ውሽጢ ከዓ ካልእ ጥርሙዝ ኣላታ ከምዚ ትሪኦ ዘለኽን። ኣብቲ ደገ ዘይቲ እንተ ደኣ ጌርካ ኣብቲ ውሽጢ ምናልባት ኣቾቶ ትገብር ወይ ዝኾነ ዓይነት ፈሳሲ ትጥቀመሉ ቀጻሊ ማለት እዩ ክትገብር ትኽእል ማለት እዩ። እዚኣ ድማ እታ ካልኣይቲ ማለት እያ። እዚኣ እየ ንነዊሕ ግዜ ተጸብያ ነይረ፣ ኣይነበረትን፣ ክረኽባ ኣይከኣልኩን። ሕጂ ስለ ዝመጸት እየ ኦርደር ገይረያ ማለት እዩ። እዚኣ በራድ እያ ከምዛ ትሪኣ ዘለኽን ጥርሙዝ ማለት እዩ። እዚኣ ሕጂ ሻሂ ከነፍልሓላ ንኽእል ኢና። ዝኾነ ኣብ ሓዊ ይስኽተት እዩ። እቲ ጥርሙዝ ወላ ሓንቲ ኣይስበርን እዩ። እቲ መኽደን ናቱ ከዓኒ እዚ ዕንጨይቲ ባምቦ ማለት እዩ። እቲ ናይ ውሽጢ ከዓ ከምዚ ዝረኣኽንኦ ከምዚ ሓፂን ድመስል ማለት እዩ። ከምዚኣ ትሪኣ ዘለኽን እምበኣረይ ነዚኤን መስላ እተን ኦርደር ዝገበርኩወን። እዚ ሕጂ ኣብ ካልእ ዓድታት እኳ ቀልጢፉ መጺኡ ርእየዮ ነይረ፣ በዚ በዓል ዓዲ ዓረብ ማለት እዩ። ኣብዚ ግን ኣብዚ ንሕና ዘለናዮ ቦታ ቁሩብ ድንጉይ ኢሉ እዩ ድመጽእ። ወላ ኣብ ኣማዞን ከማነይ ቀልጢፍካ ክትረኽቦ ኣይትኽእልን ኢኻ፣ ምኽንያቱ እቲ ቦታ ስለ ዝፈላለ ማለት እዩ። እታ ናይ ዘይቲ ድበልኩኽን ግን እሳ ነዊሕ ገይረ እያ፣ ሎሚ ጽባሕ ኦርደር ክገብራ እንዳበልኩ እየ። ኣልሙሂም ሕጂ እዚኤን ሓጺበየን ኣለኹ። እዚ ሕጂ ዘይቲ ክገብረላ እየ ማለት እዩ። ዘይቲ እዚ ቀጻሊ ንጥቀመሉ ንሰርሐሉ ማለት እዩ። ከምዚ ትርእዮ ዘለኽን እምበኣረይ ሕጂ እቲ ጥርሙዝ እታ ሓንቲ ቁሩብ ግፍሕ ድበለት እያ። እታ ሓንቲ ከዓኒ ኣብ ውሽጢኣ ዘላ ቁሩብ ጽብብ ኢላ እያ፣ ንእሽተይ እያ። ሕጂ ኣብታ ግፍሕ ድበለት እምበኣረይ ዘይቲ ገይረሉ ኣለኹ፣ እዚ ኦሊቭ ኦይል ማለት እዩ። በታ ሓንቲ ከዓኒ እዚ ሕጂ ናይ ሩማን ክገብረሉ እየ። እዚ ድብሲ ሩማን ይበሃል ወይ ከዓኒ ብእንግሊሽ ከዓ ፖሚግራንት ሞላሰስ ይበሃል። ኣብ ሳላጣ ድዩ ወላ ኣብ መግቢ እውን ክንገብሮ ንኽእል ኢና። ቁሩብ ከምዚ ሽኮራዊ ነገር ኮይኑ ግን ምጽጽ ዝበለ ዓይነት እዩ። ብሕልፊ ከምዚ ናይ ዓረብ መግቢ ገለ ንሰርሕ እንተ ደኣ ኮይና ከምዚ ኣብ ውሽጡ ዝተመልአ ዙኪኒ ድዩ ወላ ናይ ወይኒ ጠቕሊልና፣ እዚ ናይ ዓረብ ማለት እዩ ብብዝሒ፣ እዚ ክንጥቀም ንኽእል ኢና። ወይ ድማ ከም ናይ ሳላጣ ቅመም ከዓ ክንጥቀመሉ ንኽእል ኢና። ኣነ ብዙሕ ግዜ ስለ ዝጥቀም እየ ኣብዚ ገይረዮ። ከም እትሪኦ እምበኣረይ መሊእኒ፣ ከየስተውዓል ከለኹ ክሳብ ጫፋ መሊኣ ነይራ። ሕጂ ከምዚኣ ኮይና ኣላ ማለት እዩ። ወይ ከዓኒ ሶያ ሶስ ትጥቀማ እንተ ደኣ ኮንክን ክትገብራሉ ትኽእላ ማለት እዩ። ሕጂ እምበኣር እዚኣ መሊኤ ምስ ወዳእኹ ሕጂ ናብቲ ናይ ሎማዓንቲ ምሳሕ ክንኣቱ ኢና። ናብኡ ክንሰርሕ ከዓኒ ደድልየና ኣሕምልቲ፣ ዙኪኒ ተጠቂመ ኣለኹ። ሽጉርቲ፣ ባርበሮኒ፣ ዝደለናዮ ዓይነት ኣሕምልቲ ክንጥቀም ንኽእል ኢና። ሕጂ እምበኣረይ ነቲ ኣሕምልቲ፣ ነቲ ዙኪኒ ቁሩብ ኣፍርይ ኣፍርይ ኣቢለ እየ ክመትሮ፣ ወላ ነቲ ሽጉርቲ ወላ ነቲ ባርበሮኒ ማለት እዩ። ሕጂ ደቂቕ ጌርና ኣይኮንና ንመትሮ፣ ምኽንያቱ ኣብታ ናይ ከባብ ዕንጨይቲ ሒዘ ዝነበርኩ ኣብኡ ስለ ንገብሮ ማለት እዩ። ኣብኡ ከም ዝኣቱ ጌርና ኢና ክንመትሮ ዘለና። እንተ ደኣ ደሊና ካብዚ ዕርዩ እውን ፍርይ ዝበለ ክንገብሮ ንኽእል ኢና። ኣመታትራ ከም ናትክን ምርጫ ማለት እዩ። ግን ማእከላይ ጌርና እንተ ደኣ መቲርናዮ ኣብዚ ብቐሊሉ ክኣትወልና ይኽእል ኣብቲ ዕንጨይቲ ማለት እዩ። ከምዚ ትሪኦ ዘለኽን ልክዕ ከምዚ ናይ ደርሆ ከባብ ንሰርሕ ከምኡ ኣብ መንጎ መንጎ ንገብረሉ ኢና ኣሕምልቲ። እዚኣ ግን ኣሕምልቲ ጥራሕ፣ ስጋ ገለ ደይብላ ማለት እያ። ከምዚኣ ትሪኣ ዘለኽን እቲ ሽጉርቲ፣ እቲ ባርበሮኒ፣ እቲ ገለ ኩሉ ከምዚ ገይረ ኣለኹ፣ ከምዚ ትሪኦ ዘለኽን ማለት እዩ። ሕጂ ንኹላተን ከምኡ ገይረ ከዳልወን እየ። ኣብዚ ሕጂ እቲ ዓቐን ምብዛሕ ከም ናትክን ስድራ ቤት ማለት እዩ። ተብዝሕኦ ተውሕድኦ ትኽእላ ኢኽን፣ ወይ ከዓ እንተ ደኣ ኣብ ከምዚ ክትገብርኦ ደይደለኽን ከምዚ ብዕንጨይቲ ገይረ ዘለኹ ኣብኡ ከለኽን እውን ከምዚ ሻሕሻሕ ኣቢልክን ክትቆልዎ ትኽእላ ኢኽን ኣብ ባዴላ ጌርክን ማለት እዩ። ንሎማዓንቲ ንጥቀመሉ እምበኣረይ ሳልመን እየ ክጥቀም። ሕጂ እምበኣረይ ባዴላ ከዓኒ እዚኣ እየ ክጥቀም። እዚኣ ባዴላ ሓዳሽ እየ ገዚአ እያ፣ ካብ ካስኮ ዝገዛእኽዋ ማለት እያ። ነዚኣ ትመስል። እዚ እዩ እቲ ወረቐት ናታ። ኣብ ልዕሊ ጋዝ፣ ኣብ ውሽጢ ኦቨን ወይ ድማኒ ኣብ ናይ ባርቢኪው ከም ግሪል ክንጥቀመሉ ንኽእል ኢና። በዝን በቲ ሓደ ወገን ማለት እዩ። እዚ ሕጂ ርኢኽንኦ ሽራጥ ሽራጥ ዘሎ፣ በቲ ሓደ ከዓ ለማፅ ማለት እዩ። ሕጂ እዚኣ ከም ሕሳብ ናይ ክልተ ባዴላ ኢኻ ክትጥቀመላ ማለት እዩ። ምኽንያቱ ክልተ ጋዝ ወሊዕኻ ኢኻ ትገብሮ፣ ቅድሚትን ድሕሪትን። ኣህድእ ኣቢልና እምበኣር ምስ ወላዕና መጀመርታ ዘይቲ ክንገብረሉ ኢና። ከምዚ ገይረዮ ዘለኹ ትርእዮ ዘለኽን ንኹሉ ምስ ገበርናሉ፣ ሕጂ ነቲ ሳልመን ቆሪፀ ኣዳልዮ ዝነበርኩ ክገብረሉ እየ። ሎማዓንቲ ከምዛ ትሪኣ ዘለኽን ወላ ሓንቲ ኣይቆራረፅኮን። ክትሪኦ ከመይ ንሕና እውን ክንሰርሕ ከለና ብዙሕ ከም ንጋገይ ወይ ብዙሕ ኣጋጣሚታት ከም ዘሎ፣ ይፈሰና፣ ይወድቀና። ኩሉ ግዜ ስለ ቆራሪፅና ነቕርቦ ኩሉ ፐርፌክት ኮይኑ እዩ ዝስምዖ ሰብ። ግን ንሕና ልክዕ ከምቲ ካልእ ሰብ እውን ይበላሸወና፣ ይወድቀና፣ ይፈሰና እዩ። ኣብዚ እምበኣረይ ከምኡ ክትሪኦ ኢለ እየ። ቀፂለ እምበኣረይ ነቲ ሳልመን ብጀካ በርበረ ጸሊምን ጨውን ካልእ ወላ ሓንቲ ይገበርኩሉን። ነቲ ኣሕምልትና እውን ከምኡ በርበረ ጸሊምን ጨውን ጥራሕ ይገብረሉ፣ ካልእ ወላ ሓንቲ ቅመማ ይገብረሉን እየ። ንስኻትክን ተደሊኽን ድሌትክን ዓይነት ክትጥቀማ ትኽእላ ኢኽን። ከምዚ እምበኣር ሕጂ ትሪኦ ኣለኽን ኣብ ክንዲ ክልተ ባዴላ ጌርና ንሰርሕ ብሓንቲ ባዴላ ክንካረጅ ኢና ማለት እዩ። ካልእ ግዜ እውን በቲ ሓደ ገልቢጠ ፓንኬክ እንዳሰራሕና ከዓኒ ክስእለ እየ ከመይ ምዃና። ሕጂ እኳ ኣብዚ ናይዚ ዝገበርኩዎ እዚ ናይ ግሪል ናቱ ብጣዕሚ ፈተዮ። ወላ ክትሓፅቦ ኣይሕዝን እዩ፣ ምክንያቱ ቀልጢፉ እዩ ድኸይድ። ብጣዕሚ ፅብቕቲ ኣይፀላእዋን። እንተ ደኣ ደሊኽን ኣብ ካስኮ ኣላትክን። ቅድሚ ሕጂ እውን ርእያ ነይረ ዓሚ ማለት እዩ። ከምዚ እዋን እዚ ሽዑ ቀልጢፋ ጠፊኡ ማለት እዩ። ኣይረኣኹን። ከም ብሓድሽ ከዓ ሎሚ ዓመት ከዓ ኣምፂኦም ኣለዉ ማለት እዩ። እዚ ሕጂ እዋን መጨረሽታ ዓመት ብዙሕ ንብረት ስለ ዝመፅእ ሕጂ ክትረኽባ ትኽእላ ኢኽን። ሳልመናን እቲ ቬጅ እንዳበሰለ ከሎ እምበኣር ሕጂ ብጎኒ ከዓኒ ኣብ ካልእ ባዴላ ንእሽተይ ዘይቲ ከምኡ ድማ ሓደ ማንካ ጣውላ ባተር ገይረ ንእሽተይ ሽጉርቲ ገይረ ሓንሳብ ቅልው ከብሎ እየ። እዚ ሕጂ ነቲ ሳልመን ሶስ ክንሰርሐሉ ኢና። ነቲ ኣሕምልትና እንዳገላበጥና ከይረሳዕና ማለት እዩ። ብኩሉ ወገን እንዳገላበጥና ሓዊ ከነውቅዖ ኣለና። እቲ ሽጉርቲ እምበኣረይ ቁሩብ ቀይሕ ክብል ምስ ጀመረ ሕጂ እዚ ሄቪ ዊፒንግ ክሪም ክንገብረሉ ኢና። እዚ ሓፊስ ክሪም ማለት እዩ፣ ወይ እንተዘይተጋግየ እውን ዳብል ክሪም ማለት እዩ ክንገብረሉ ኢና። ቀፂልና በርበረ ጸሊምን ጨውን ጌርና ሕጂ እዚ ሓንሳብ ቁሩብ ሕፍስ ክሳብ ዝብል ክንገድፎ ኢና። ከም ድሌትክን ቅጥን ዝበለ ተደሊኽን ሓፊስ ተደሊኽን ክትገብርኦ ትኽእላ ኢኽን። ኣብዚ ከዓ ረኣያ በላ፣ ኣብዚ ከዓኒ ክሕብር ከለኹ ድፈሰሰኒ ማለት እዩ። ሕጂ እምበኣረይ ከምዚ ትሪኦ ዘለኹን ቁሩብ ፍልሕ ምስ በለ እምበኣረይ ሕጂ ካብ ዝንንዮ ሕጂ ቁሩብ ከተፅንሕኦ ትኽእላ ኢኽን ወይ ከዓኒ ከተጥፍኦ ትኽእላ ማለት እዩ። ኣብዚ እዩ ሕጂ ድፍለይ። እንተ ደኣ ቁሩብ ኣፅኒሕክንኦ ቁሩብ ሕፍስ ክብል እዩ። ቀልጢፍክን እንተ ደኣ ኣጥፊእክንኦ ከዓ ቁሩብ ቅጥን ዝበለ ክኸውን ማለት እዩ። ከምዚ ከዓኒ ሳልመንና በሲሉ ኣውፂእናዮ ኣለና። ከምዛ ትሪኣ ዘለኽን እታ ባዴላ ብጣዕሚ እየ ፈተያ። ክሳብ ሕጂ ደይገዛእኳ ከማኒ ዶንጌ ብጣዕሚ ከም ዝበልኩኽን ስለ ዘይረኸብኳ ዓሚ ነይሩ። ሕጂ ኣምፂኦም ኣለዉ። እዚ ኩሉ ግዜ ኣጥፊኦም ነይሮም ማለት እዮም። እዚ ከዓ እቲ ቬጂ ኣብኡ ከሎ ዕርዩ ደይበሰለ ማለት እዩ። ምዚ ሕጂ ዛሕሊ ጀሚርዎ ዘሎ ከዓኒ እቲ ኣሕምልቲ ብሕልፊ ሽጉርቲ ገለ ብዙሕ ሓዊ ደይሃረሞ ተበላዕና ዝበለፀ ማለት እዩ። ሰዓል ገለ ከይንሓምም። ኣነ እኳ ድምፂ ትሰምዓኒ ኣለኽን፣ ሰዓል ሒዛህኒ ኣላ። ከምዚ ትሪኦ ዘለኽን ከዓኒ እቲ ሶስ ጌርና ከምዚኣ ጌርና ክንቀርባ ንኽእል ኢና። ኣዝያ ጥዕምቲ ምሳሕ፣ ቀላል፣ ኣብ ሓፂር ግዜ ከነዳልዋ ንኽእል ማለት እዩ። ከምዚኣ ጌርክን ፈትና ኣኽን ኣዝያ ጥዕምቲ ምሳሕ ነይራ ለክን። ሕጂ እምበኣሪ ናፍታ ውዒቲ ትስተይ ወይ ውዑይ ነገር ክንሰትዮ ንኽእል ኣብ ግዜ ቁሪ ክንገብር ኢና ማለት እዩ። ሕጂ ነታ በራድ በዛ ሓዳሽ በራድ ገይረ እንደ ይኸፍልሖ እዚ ናይ መሰፈፊ ናታ ከውፅኦ እየ። እዚ ምስኡ እዩ ድመፅእ፣ ግን ሕጂ ኣየድልየንን ስለ ዝኾነ ከውፅኦ እየ። መጀመርታ እምበኣሪ እቲ ሓውና ከይወላዕ ከለኹ 3 ኩባያ ፃባ ክገብር እየ። ፃባና ምስ ገበርና እምበኣሪ ሕጂ ከዓኒ 3 ማንካ ከዓኒ ሽኮር ክንገብር ኢና። ሕጂ ብዚ ሽኮር ካብ ምርጫኽን ማለት እዩ። 1 ማንካ ወላ ብጥርሑ ክትገብርኦ ትኽእላ ኢኽን፣ ወይ ድማኒ መዓር እውን ክትቅይርኦ ትኽእላ ኢኽን። ቀፂልና እምበኣር ሕጂ እዚ ካስተር፣ እዚ ናይ ፑዲን ንሰርሓሉ ካስተር ፓውደር ክንጥቀም ኢና። ካብኡ ድማኒ 3 ማንካ ማለት እዩ። ንኩሉ 1 ኩባያ ሲ 1 ማንካ ካስተር ክንጥቀም ኢና። ሕጂ እዚ እምበኣረይ ቅድሚ ኣብ ሓዊ ምውላዕና ማለት እዩ፣ እቲ ሓውና ምውላዕና ኣቐዲምና ኩሉ እቲ ፃባ፣ እቲ ሽኮር፣ እቲ ካስተር ፓውደር ኣፀቢቕና ክንሓዋውሶ ኣለና። ምኽንያቱ ኣብ ሓዊ እንተ ደኣ ጌርናዮ ከይሕበርና ኣብቲ ታሕቲ ዲግ ስለ ዝብል ክሕዘልና ይኽእል ማለት እዩ። እዚ ሕጂ ግድን ኣይኮነን ኣብ በራድ ክትገብርኦ ደለክን፣ ኣብ ባዴላ፣ ይቕሬታ፣ ኣብ ድስቲ ንእሽተይ እውን ክትገብርኦ ትኽእላ ኢኽን። ከምዚ ሕሳብ ፑዲን ማለት እዩ። ኣነ ኣብዚኣ ገይረዮ ኣለኹ። ቀፂለ እምበኣር ሕጂ እቲ ኩሉ ሓዋዊሰ ምስ ወዳእኹ ሓዊ ኣብ ታሕቲ ገይረ ወሊዐ ኣለኹ። ሕጂ እዚ ዛዕፈራን ገይረሉ ኣለኹ። ኣብ እንዳ ዓረብ ኢኽን ክትረኽብኦ ትኽእላ። ብዘይ ብኡ እውን ክትገብርኦ ትኽእላ ኢኽን፣ ግን ጥዑም ጨና ይህቦ ማለት እዩ። ቀፂለ ከዓኒ ከምቲ ዝረኣኻናኒ ሄል ጥሑን ገይረሉ ኣለኹ። ካብኡ ከሎ ብጥሪኡ እውን ክትገብራሉ ትኽእላ ኢኽን፣ ጣዕሚ ንክህቦ ማለት እዩ። ሕጂ እምበኣረይ ከምዚኣ ጌርና ምስ ሓዋወስናያ ሕጂ እቲ ሓዊ ከም ዝበልኩን ህድእ ኢሉ ኣሎ። ኩሉ ተሓዋዊስና ምስ ወዳእና ወሊዕና ህድእ ዝበለ ጌርና ሓውና ኢና ነፍልሖ ማለት እዩ። እዚ ሕጂ ፑዲን ኣይኮነን፣ ከምዚ ሓፊስ ኣይከውንን እዩ። ኣብኡ ሒድናሉ ስለ ዘለና ካብቲ ፑዲን ቁሩብ ቅጥን ዝበለ እዩ ድኸውን። ኢድና ከይፈለና ግን እንዳፀናሕና ከነሕብሮ ኢና። ፈሊሑ ምስ በልናዮ ከምዚ ኣብ ልዕሊኡ ብዙሕ ዓፍራ ከውፅእ እዩ፣ ሓፍ ክብል ማለት እዩ። ከምዚ እምበኣረይ ፈሊሑ ወዲእና ኣለና ማለት እዩ። ሕጂ ክንቅርቦ ኢና። ሕጂ እዚ ከምዚ ገይራ ምስ ትሪኦ ዘለኽን ኣብዚኣ በራድ ገይረ ደፍላሕኮ ድማኒ ወላ ንምቕድሑ ከማኒ ኣዝዩ ጥዑም፣ ክፈሰኒ እዩ ገለ ኣይትብልን ኢኻ። ወላ ከማኒ ከምዚ ንፈልጦ ፃባ ኣብ በራድ እንተ ደኣ ኣፍሊሕካዮ እቲ ውሽጡ፣ እቲ መቕድሕ ማለት እዩ፣ ከመይ ጌርካ ከም ተፅርዮ ይጨንቀካ እዩ፣ ኣብኡ ከይህሉ ላህመት ናይቲ ፃባ። እዚ ግን ኢድካ ጌርካ እውን ከተፅርዮ ትኽእል ማለት እዩ። ሕጂ እምበኣረይ ምስ ቀዳሕኮ እምበኣረይ ብላዕሊ መሸለም ድኾነኒ ኮኮናት ተጠቂመ ኣለኹ። እዚ ከዓኒ እቲ ፊዮሪ ንመግቢ ድኸውን ማለት እዩ። ከምዚኣ ጌርና እምበኣረይ ህድእ ምስ በለ፣ ወላ ሞቕ ኢሉ ከሎ ማለት እዩ፣ ክንሰትዮ ንኽእል ኢና። ኣዝዩ ጥዑም እዩ። ኣብ ግዜ ዛሕሊ ሙቐት ትህበና ንነብስና ማለት እዩ። ከምዚ እምበኣረይ ናይ ሎማዓንቲ መደበይ ነዚ ይመስል ነይሩ። ፈቲኽንኦ ክትኮና ተስፋ እንዳገበርኩ ምስ ካልኦት ኣሕዋት ሼር በልኦ ኢኽን። ክሳብ ብኻልእ ቪድዮ ድምለሰክን ድማ ንኹላኻትክን ኣኣብ ዘለኽንኦ ሰሰናዩ።